ኣብ ናይ ሎሚ ዘተ ስፖርት፣ ኦሎምፒካዊት ኣትለት ናዝሬት ወልዱ ዝሓለፈ ሳምንታት ኣብ ደቡብ ኮርያ ዝተኣንገደ ውድድር ማራቶን ንስሙያትን ብሉጻትን ኣትለታት ዓለምና በሊጻ ቀዳመይቲ ኮይና መዛዘሚ ሕንጻጽ ብምርጋጽ ሰለስተ ዓበይቲ ክብረ ወሰናት ክትሰብር ክኢላ እያ። ድሮ እውን እዛ ኣትለት ናብ ሃገራ ኣብ ዝተመለሰትሉ ብክለባ መረብ ሰቲት ናይ እንቋዕ ደሓን መጻኺ ድቡቕ ኣቀባብላ ተገይሩላ እዩ። ክቡራት ተዓዘብትና፣ ነዝን ካልእን ንዝምልከት ጋዜጠኛ ሚካኤል ሓድጉ ኣብ ስቱድዮ ዓዲሙ ዘካየዶ ቃለ መሕትት ይስዕብ። ሰናይ ምክትታል። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ዘተ ስፖርት ድማ ብፍላይ። ዘተ ስፖርት ኣብ ናይ ሎም ሰሙን ሓንቲ ጋሻ ዕድምቲ ብምግባር ናባኹም ቀሪባ ኣላ። ጋሻና ድማ ኦሎምፒካዊት ኣትለት ናዝሬት ወልዱ እያ። ኦሎምፒካዊት ኣትለት ናዝሬት ወልዱ ኣብ ዝሓለፈ ወርሒ ዝተኻየደ፣ ማለት ኣብ ሃገረ ኮርያ ከተማ ዴጉ ዝተኻየደ ናይ ማራቶን 2022 ዕውቲ ብምዃን ዝሓለፈ ሶኒ ናብ ሃገራ ተመሊሳ ኣላ። ናብ ሃገራ ዝተመልሰትሉ ኸዓ ዓብዪ ዝኾነ ድሙቕ ኣቀባብላ ተገይሩላ እዩ። ስለዚ ነዚ ምኽንያት ብምግባር ድማ ብዛዕባ እቲ ውድድር፣ ከምኡ ድማ ሓፈሻዊ ዘላቶ ኩነታት ካልእን ዝድስስ ኣብ ናይ ሎሚ ዘተ ስፖርት ክንድስሶ መሪጽና ኣለና ማለት እዩ። ኦሎምፒካዊት ኣትለት ናዝሬት ወልዱ በቲ ዝተረኽበ ዓወት ኣዚና ዮሃና ንብል፣ ኣዚና ኸዓ ባህ ኢሉና ንሕና ከም ህዝቢ። ስለዚ እንቋዕ ሓጎሰኪ። ሓጎስ ኩላትና። ማይክ፣ ነዚ እድል ዝሃብኩምኒ ብልበይ ደመስግነኩም። ብዛዕባ እቲ ውድድር ክዛረብ እንተኾንኩ፣ ውድድር ከም ዝረኣናዮ ማለት እዩ፣ ብጣዕሚ ጽቡቕ ውድድር ነይሩ ማለት እዩ። እቲ ኩሉ ግዜ ዝጽበዮ ዝነበርኩ ማለት እዩ። ድሕሪ ብዙሕ ዓመታት ከኣ ንትማሊ ዓወት ከኣ ብጽቡቕ ከኣ ወዲኤ ማለት እዩ። ጽቡቕ። ናዝሬት፣ ሕጂ ኣብዚ ናይ ሎሚ ዓመት ዝነበረ ውድድር መጀመርታ ዝተሳተፍክዮ ውድድር፣ ወላ ብዚ ሃገራዊ ውድድር እንተኾይኑ፣ ናይ ፍርቂ ማራቶን ናይ ፈንቅል እዩ። ኣብኡ ኸዓ ተዓዊትኪ ነይርኪ ኢኺ። ቅድሚ እዚ ውድድር ግን ገለ መጉዳእቲ ጸይርኪ ነይርኪ ክመስለኒ። ስለዚ ኣብኡ ተጻዊትኪ ተዓዊትኪ ኣለኺ፣ እሞ ኸዓ ደሓር ከኣ መንደፈራ ኣብ ዝተኻየደ ኸዓ ሃገራዊ ውድድር ካልእ ክብረ ወሰን ብሽምኪ ኣጽሒፍኪ ኢኺ ናብዚ ከይድኪ ዘለኺ። እስከ ከመይ ነይሩ ኩነት ጥዕናኺ? እስከ ካብ ናይ ፈንቅል ዝነበረ ናብዚ ኸ ከመይ ነይሩ ምድላዋትኪ? እወ፣ መጀመርታ ንዓይ እቲ ኢንጁሪ ዘጋጥመኒ ማለት እዩ፣ 2021 እዩ፣ ቶክዮ ምስ ከድኩ ማለት እዩ። ኣብ 25 ኪሎ ሜትር እቲያ ኢንጁሪ ኣጋጥማትኒ። ምኽንያቱ ኦሎምፒክ ከምቲ ንፈልጦ ድሕሪ 4 ዓመት እዩ፣ ድሕሪ ክንዲ ዓመት እየ ካነ እቲ ኦሎምፒክ ኣትየ ማለት እዩ። ምስ ኣጋጠመኒ ግድን ክውድኦ ኣለኒ ኢለ በቲ ናተይ እንዳሓንኮስኩ ወዲኤዮ ማለት እዩ። ምስ መጻኹ መሊሰ ኣብዚ ወርሒን ክልተ ሰሙን ከኣ ብናተይ ክሳይ ገይረ ማለት እዩ። ወጻኢታት ሕክምና ገይረ፣ ደሓር ደሓር ምስ ኮነ ከኣ ትሬን ጀሚረ ማለት እዩ። ትሬን ጀሚረ መሊሰ ናይ ማራቶን ክወዳደር ኢለ ኣብዚ ቫለንሽያ ማለት እዩ። ምስ ከድኩ ከኣ መሊሱ ከማ ዓይነት ኢንጁሪ ኣጋጢማትኒ፣ ኣብ መንጎ ገዲፈ መጽየ። ምስ ተመለስኩ ኣብዚ ከኣ ወርሕን ክልተ ሰሙን ከኣ ሕክምና እንዳተኸታተልኩ ከኣ ነቲ ንፈንቅል መጽዩ ማለት እዩ። ጽቡቕ ቁመና ኣይነበርኩን ንፈንቅል ማለት እዩ። ግን ደሓን እንዳኮነ እቲ ጥዕና ስለ ዝመጸ ከኣ ብጽቡቕ ውድድር ከኣ ወዲኤ ማለት እዩ። ጸኒሐ ምስ ተመለስኩ ከኣ ድሕሪ ክልተ ሰሙን ከኣ እታ ናይ መንደፈራ መጽዩ ማለት እዩ። 10 ኪሎ ሜተር ከኣ 32 ጉየ ማለት እዩ። ንስምረት ሪከርድ ማለት እዩ። ኣብ ውሽጢ ኤርትራ ከማን ኣይኮነን፣ ኣብ ደገ ተወዳደረቶ፣ ኣብ ደገ ናሽናል ሪከርድ ጉያ ነይራ ማለት እዩ። ኣነ ከኣ 32:01 ጉየ ማለት እዩ። እቲ ኩነታት ይርእዮ ነይረ ማለት እዩ። ኣብ ጽቡቕ ቁመና ከም ዝነበርኩ፣ ጽቡቕ ከም ዝጉየ ከኣ መጀመርታ እቲ ጥዕናይ ጽቡቕ እንተመጽያ ጽቡቕ ከም ዝጉየ ስለ ዝፈልጥ ዝነበርኩ ከኣ ነዚኣ ማራቶን ከኣ ብጽቡቕ ከኣ ወዲኤ ማለት እዩ። ሕራይ፣ ኣብዚ ናይ ሎሚ ዓመት ዝነበረ ናይ ዴጉ ማራቶን እስከ ከቢድ ዝነበረ ኩነታት እንታይ እዩ ነይሩ ትብሊ? ኣስ ብቐሊል ኢኺ ነዚ ረኺብክዮ? ቀለልቲ ዶ ይኮና መወዳድርቲ ኣለዋ? ኬንያውያን ክህልዋን ኢትዮጵያውያን ክህልዋን፣ ከም ዝፍለጥ ካብዘን ሃገራት ኤርትራ ሓዊስካ ኡጋንዳ እውን ደሪብካ፣ ኣብዚ ናይ ማራቶን ኣዝዩ ምልከት ዘለወን ሃገራት፣ ዕቑር ዓቕሚ ዘለወን ሃገራት ምዃነን ካብዚአን ወፂኺ ነዚ ዓወት እዚ ብምርካብ ንኤርትራን ንህዝባን ኣኹሪዕኺ። እስከ ግን ከመይ ብቐሊል ዋጋ ድዩ ተረኺቡ? ከመይ? ብቀሊሉ ኣይኮነን። ምኽንያቱ ማራቶን ክንብል ኮንና ማዕረ ክንደይ ከቢድ ምዃኑ ከዓ እቲ ሰብ ክፈልጥ ኣለዎ። ንምንታይ ማራቶን ፅቡቅ ኣለኹ እንዳበልካ እዩ ዘጋጥመካ ነገር ኣይትፈልጥን ኢኻ። ኩሉ ግዜስ መዓልተይ ተራይ ፅቡቅ ኣሎ ኢኻ ትብል ማለት እዩ። ኣነ ከዓ እቲ ውድድር ሓቂ መዛረብ ተሓይሽ መወዳእታ ማለት እዩ። እቲ ንዓይ ዝገርመኒ ማለት እዩ፣ ኣሰልጣነይ ማለት እዩ። እቲ መወዳእታ ትሬኒን ክሰርሕ ከለኹ እንታይ ኢልኒ፣ 2:21:57 ክትውድእ ኢኺ ኢልኒ። እዚ ከይጉየኹ ከለኹ ማለት እዩ። ዋ፣ ብከመይ ዳ ከምዚ ኢልካኒ ኢለዮ ማለት እዩ። ዋ፣ ናዝረት ኣብ ፅቡቅ ቁመና ስለ ዘለኺ ከምኡ ከም ትጉየስ ይፈልጥ እየ ኢልኒ ማለት እዩ። እቲ ውድድር ከዓ ከባቢ 5 ዓመት እዩ ገይሩ፣ እቲ ናሽናል ሪከርድ ማለት እዩ፣ እቲ ኮርስ ሪከርድ ማለት እዩ። እቲ ዝሓቡና ሸዓ መዓልቲ ንውድድር ንወዳደረሉ ኸ ን2:26 እዩ ተሓሲቡ ነይሩ። ን2:21 ክጉየ ኢሉ ዝሓሰበ ሰብ የለን ማለት እዩ። እቲ በስ ተዋሃበና መጀመርታ ክንከይድ ከለና እታ መበል ሳልሰት ዝወፀት ብጣዕሚ እያ ትርብሸና ነይራ ማለት እዩ። ከምዚ ትሕቲ በስና ንኸይድ ነርና፣ ይፅውዑና፣ ንዛረባ ንዓኻ፣ "እንታይ ኮንኪ ትርብሽና ኣለኺ?" ገለ ምሰላ፣ "ኖ፣ ኖ፣ በቃ ክትኸይድ ትራይ ኣለዎ፣ እቲ ሰዓት" ገለ ኢላትና። 10 ኪሎ ሜትር ከይበፃሕና እሳ ተቆሪፃ፣ ንሕና ክልተና ከይድና ማለት እዩ። ክንከይድ ኮና እቲ በስ ምስ ረኣኩ ኣነ እንድዒ ንነብሰይ በቃ ወላ ሓንቲ ተገሪመ። ምስ ከድና እቲ ወላ ነቲ 15 ኪሎ ሜትር፣ 25 ኪሎ ሜትር፣ 30 ኪሎ ሜትር ንኸዶ ዝነበርና ሲ ብጣዕሚ ፈጣን ሰዓት እዩ ነይሩ ማለት እዩ። ሸዓ ምስ ረኣኩዎ ምስ ተቆረፀትለ 2:21 ምስ መፀ ብጣዕሚ እየ ተገሪመ ማለት እዩ። እዚ ከምዚ ናይ ሓንቲ መዓልቲ ሰሪሐ ደምፀኽዎ ኣይኮነን። ብዙሕ ዓመታት ዝገበረ፣ ብዙሕ ዓመታት እየ ደኺመሉ፣ ብዙሕ ዓመታት ከዓ ኣብ ግዜ ኢንጁሪ የሕሊፈዮ ማለት እዩ። እዚ ብቀሊሉ ዝመፅእ ኣይኮነን። ብሕጂ ዝፅበየኒ ውድድራት ከዓ ብዙሕ ነገር ኣሎ። ብቀሊሉ ዝመፅእ ኣይኮነን ናይ ትማሊ ዓወት ማለት እዩ። ፅቡቅ። ናዝሬት፣ ኣብዚ ናይ ማራቶን ካብ ትጅምሪ 2017 ኢኺ ናብ ማራቶን ሰጊርኪ። ቅድሚኡ ዝነበርካ ኣብ ሓፂር ርሕቀት ማሲ ካብ ናይ 400 ዝጅምር ዝነበርኪ ኢኻ፣ ነዊሕ ዓመታት ካብኡ ዝፀናሕኪ ኢኻ ኣሎ። ስለዚ ኣብ ናይ 7 ዓመት ተመክሮ ምኻዚ ዓለም ለኻዊ ዝኾነ ሰዓት ክትሃርሚ ቀሊል ዝኾነ መስርሕ ዝተሓልፈ ኣይመስለንን። ንዓይ እሞ ካብ ናይ 7 ዓመት ግዜያት ከምዚ ክትሃርም ከቢድ እዩ። እስከ ነዚ ክትሃርሚ ኢልኪ ትሓስቢ ነይርኪ ዶ? እንታይ እቲ ምኽንያት ናዝሬት ነዚ ራእይ እዚ ሪኣ ነዚ ዓወት እዚ ክትበፅሕ ዘበለቶ? ምኽንያቱ በዚ ሰዓት እዚ ይዕዘባና ኣለዋ፣ ይዕዘቡና ኣለዉ። ራእይ ዘለዎ ሰብ ከዓ ስዲ ይከይድን እዩ። እሱ ከምዘይኮነ ከዓ ባዕልኺ ምስክር ኢኺ። ስለዚ ንዕኦም ከ እንታይ ኢና ክንህብ ንኽእል? እወ፣ ብልክዕ ኣነ ሓፂር ጉያይ እየ ነይረ። ካብ 2004 ጉያይ ምስ ጀመርኩ ስጋብ 2013 ናይ ሓፂር ጉያይ እየ ነይረ። ካብ 100 ስጋብ 10,000 ጉያይ እየ ነይረ ማለት እዩ። ዋው። 2017 ከዓ ተኣሪመላ ኣለኹ። እወ፣ 2017 ከዓ ናብ ማራቶን መፅየ ማለት እዩ። ኩሉ ግዜ ኣብ ሓፂር ፀኒሕካ ናብ ነዋሕ ክትመፅእ ከለኻ ኣብ ሓፂር ዝወሰድካሉ ግዜ ብጣዕሚ እዩ ዝሕግዘካ። ብጣዕሚ ነብስኻ ይበስል፣ ብጣዕሚ እዩ እቲ ነብስኻ ተሪሩ እዩ ዝመፅእ ማለት እዩ። ኣነ ኣብ ማራቶን ክመፅእ ከለኹ፣ መጀመርታ ማራቶን ክጉየ ከለኹ ኣብ ቤሩት ብ2:29 እየ ጀሚረ። ናሽናል ሪከርድ ናይ ኤርትራ መጀመርታ ናይ ነቢያት ዝነበረ ኣነ እየ ማለት እዩ። ኮኸብ ጉያ 31:48 እንደያ ገለ ማለት እዩ። ድሕሪ ክልተ ሰሙን እንደያ ሰለስተ ሰሙን ከዓ 29 እዩ ጉየ። ሕጂ እንታይ ሓጊዝኒ ንዓይ? ሞር ኣብቲ ንታሕቲ ስለ ዝፀናሕኩ፣ እቲ ነብሰይ በሲሉ እዩ፣ እቲ ዝኾነ ነገር ተሪሩ እዩ ስለ ዝመፀ ግዜ ኣይወሰደለን ማለት እዩ። እቲ ማራቶን ክመፅእ ከለኹ ከዓ፣ ከምቲ ማራቶን ክጅምር ከለኹ ከዓ ዝኾነ ነገር ኣየፀግመንን ማለት እዩ። ምናልባሽ ኢንዱራንስ ከፀግመኒ ዝኽእል ማለት እዩ። ናይ ሓፂር ጉያይ ስለ ዝኾንኩ ኢንዱራንስ ካብ ምስራሕ እዩ ዝመፅእ ማለት እዩ። በቲ ስራሕ ከዓ ኣትረዮ እቲ ኢንዱራንስ እቲ ማራቶን ከዓ ዋላ ሓንቲ እቲ ሰዓት ከም ዝጉየ ይፈልጥ ነይረ ማለት እዩ። 2:21 ድዩ 20 መዓስ መዓልቲ ምዃኑ ብሓንቃውታ ይፅበየ ነይረ ስለ ዝሰርሕ ዝነበርኩ ማለት እዩ። ኩሉ ግዜ ግን ኣብ መንጎ መንጎ እቲ ከቢድ ኢንጁሪ ክመፅእ ከሎ ንኣትሌት ከዓ ኢንጁሪ እዩ ዘጥፍኦ ማለት እዩ። ኢንጁሪ እዩ ዘፀግመኒ ነይሩ እምበር እዚ ናተ 2:21 ዝጉየ ክወስ ትሕቲኡ ከም ዝጉየ ምስ ጥዕናይ 100 ካብ 100 ይዓምን እየ ማለት እዩ። ብሕጂ ከዓ ኣብ ስራሕ ስለ ዘለኹ ሓቢርና ንሪኦ ማለት እዩ። ከምዚ ዓይነት ሰዓት ሪና ይንፈልጥና ኣብ ኤርትራ ማለት እዩ። ንመጀመርታ ግዜ እዩ ከምዚ ዓይነት ሰዓት ሪና፣ ተወዳደርቲ ኸ ኮይንና ኣለና ማለት እዩ፣ ኣብ ዓለም ማለት እዩ። እቲ ናተይ ሰዓት ምስ ርእዩ ኣብ ኤርትራ ከምዚ ዓይነት ጉያይት ኣላ ድዮም ስጋብ ዝብሉ ኮይኖም ማለት እዩ። ኩሉ ግዜ ካይዚ ኸ ምስ ስራሕ እዩ ዝመጽእ፣ ስለ ዝሰራሕኩ ጥራይ እየ ከምዚ ዓይነት ሰዓት ክጉየ ኮይነ ዘለኹ ማለት እዩ። ሕራይ፣ በሊ ኣብኡ ከለኺ ኸዓ፣ እስከ እዚ ምስ ተዓወትኪ እዚ፣ ማናጀራትኪ፣ ልዕሊ ኩሉ ኸዓ ማዕከናት ዜና ናይ ኮርያ፣ ብዓቢኡ ኸዓ ናይ ያፍ፣ ምኽንያቱ ኣብ ያፍ ዝተመዝገበ ውድድር ከም ምዃኑ መጠን፣ ዝሃቦ ርእይቶ እንታይ እዩ? ንናዝሬት ከመይ እዮም ርእዮሞ? ኣብቲ ውድድር ኣነ ከም ሰብ ኣይተጸበዮምንን ማለት እዩ። ንምንታይ? ምስቲ ናተይ ሰዓት ርእዮም፣ ምስቲ ናተይ ውጽኢት ክርእይዎ ከለዉ፣ ካብ ሰዓተይ 28.07 እዩ ነይሩ። ሕጂ ንዑ ክርኢ ከዓ 2:22 ዘለወን ኣለዎ፣ 2:21 ዘለወን ኣለዎ። መጀመርታስ ዝኾነ ሰብ ተጸበየኒ የለን ማለት እዩ። ካብ ተጽቢቶም ካልእ ነገር ኮይኑ ጸኒሕዎም ማለት እዩ። ምስ ወዳእኩ ሓቲቶምኒ ማለት እዮም። ንሕና ብጣዕሚ ኢና ተገሪምና ኢሎም። ምኽንያቱ ከዓ ኣብኡ ብጣዕሚ ይከብድ፣ ወላ እቲ ኣልቲቱድ ንባዕሉ ብጣዕሚ ይከብድ። ከምኡ ዓይነት ሰዓት ተጎይኡ ኣይፈልጥን እዩ። ቅድሚ 5 ዓመት ተጎየን ሕጂ ትማሊ ኣነ ዝጉየክዎን ሰማይ ምድርን ማለት እዩ። እዋ፣ ናዝረት ንሕና ወላ ሓንቲ ክንዓምን ኣይከኣልናን ኢሎምኒ ማለት እዩ። ዋ፣ እንታይ ዓይነት ትሬን ትሰርሒ ነርኪ? ኣብ ምንታይ ኣልቲቱድ ትሰርሒ ነርኪ? ኣነ ኣብ ውሽጢ ኣስመራ እየ ዝሰርሕ። ከምዚ ከምዚ ዓይነት ከዓ ናተይ ኣሰልጣኒ ገለ ኢሎም ማለት እዩ። ከምዚ ኣብ ኬንያ ከይደ ዝሰርሕ ገለ ኮይኑ እዩ ዝስምዖም ነይሩ ማለት እዩ። ኣነ እዚ ናተይ ውፅኢት ደምፃኹ ኣብ ውሽጢ ኤርትራ ኮይነ እየ ሰሪሐ ኢለዮም ማለት እዩ። ማናጀረ ብላይፍ ይርኢ ነይሩ ማለት እዩ። ከይደቀሰ እዩ ከማን ሓዲሩ፣ ኣሜሪካዊ ስለ ዝኾነ ማለት እዩ፣ ለይቲ እዩ ነይሩ። እዋ። ብጣዕሚ ማለተስ፣ ናዝረት ኣይተጸበኽዎን ኢልዎም። ኣብ ናይክ ደለዉ ንስፖንሰር ማለት እዩ፣ ቅድሚ ሕጂ ምስኦም ስለ ዝነበርኩ፣ እሶም ንባዕሎም እንድዒ ንናዝረት ከምዚ ንዓና ሰፕራይስ እያ ገይራትና ኢሎም ማለት እዩ። ኩሉ ወላ እቲ ዜና ደምፅሉ ግዜ ንባዕሉስ ብጣዕሚ እዮም ተገሪሞም ሲ ተደኒቖም እዮም ተዛሪቦም ማለት እዩ። ካብ ተፅቢቶም ካልእ ስለ ዝኾነ ማለት እዩ። ዋው። እሞ በዚ ነገር እዚ ወላ ንስኺ ኸ ኣብ ከመይ ኩነታት ኢኺ ከም ሰብ ከፌትኪ? እቲ ግዜ እናጎየኺ እናረኣኽዮ ከም ዝሃረምኪ ዶ ፌትኪ ወይስ ምስ ኣተኺ እዮም ሓቢሮምኺ? ከመይ ከ ነይሩ ንዓኺ ዝተሰምዐ እታ ሻዕ ዝነበረት ግዜ እስከ ንገርኒ። እዋ፣ ማለተስ ኣነ መጀመርታ ሃፍ ማራቶን ክንከይድ ኮልና፣ ሃፍ ማራቶን ብ69:17 ኢና ሓሊፍና። ብጣዕሚ ፋስት እዩ። ሽዑ እንታይ ኢለ ንነብሰ ማለት እዩ፣ እዋ፣ ናዝረት ከምዚ ዓይነት ፔስ ከይድኪ ደሓር እዛ ክትውድእዮ ዲኺ ኢለ ማለት እዩ። ንምንታይ ማራቶን እቲ ዘጋጥመካ ነገር ኣይትፈልጥን ኢኻ። ሕጂ ክቋጻጸሮ ክኸውን ኣለኒ ማለት እዩ። ንነብሰይ፣ እቲ ነብሰይ ብስምዒት ኣይኮነን ክኸይድ ኣለኒ። ነብሰሲ ኣብ ምንታይ ኩነታት ኣሎ ከንብቦ ኣለኒ ነቲ ውድድር ማለት እዩ። እንዳኸድና ይርእዮ፣ ይርእዮ፣ ኣብ 30ታት ገለ ምስ በጻሕኩ በቃ ጽቡቕ ነገር ጥራይ እዩ ዝስማዕ ነይሩ። ኣብ 35 ምስ በጻሕና ማለት እዩ፣ እቲ ናትና ፔስ ወጺኡ። ሕጂ ፔስ ማለት ከኣ ኩሉ ግዜ ናትካ እንተኾይኑ ስጋብ 40 ኪሎ ሜትር እዩ ዝወስደካ። ሕጂ ናተይ ኣይኮነን፣ እቲ ኣካለይ ዝወጸት እያ፣ ፔስ ሜከር ሒዛታ መጽያ። ሒዛታ ስለ ዝመጸት ከኣ 35 እዩ፣ ኣብ 35 ምስ ወጸ ማለት እዩ። ከማን ከባቢ 3 ኪሎ ሜትር፣ 2 ኪሎ ሜትር ክሩብ ተተባላሽያትና እምበር፣ እንተ 40 ደብጽሑኒ እንተ ነይሮም፣ ስጋብ 20 ምጉየኩ ነይረ ማለት እዩ። ምኽንያቱ እቲ ካብኡ ምስ ተፈለክዎ፣ ካብቲ ካልኦት ምስ ተፈለክዎ፣ ብጣዕሚ ፋስት እየ ዝኸይድ ነይረ። ንምንታይ? እተን ክልተ ድየን ሰለስተ ተባላሸዋኒ ክዕርየን ስለ ዝደለኹ ማለት እዩ። ምስ ከድኩ፣ ሰዓተይ ምስ ረኣኽዎ፣ ከባቢ 17 ደቂቕ ምስ ኮነ፣ እሞ እዘን ክንድዚ ተሪፈናኒ እንተኸይደን፣ 2:21 ወይ 23 ክትመጸኒ እያ። 21፣ ክልተ ግዜ ማለትስ ትጠራጠር ኢኻ፣ ስጋብ ፊኒሽ እንትበጽሕ ማለት እዩ። ልክዕ ኣብቲ 400 ገለ ክተርፍ ከለኹ፣ እቶም ኣወዳት ገሊኦም ዝውድኡ ነይሮም፣ ገለ ይጽውዑኒ እቶም ኬንያውያን፣ "ናዝረት፣ ክንድዚ ትኸድዮ ኣለኺ፣ ክንድዚ እንተኸድክዮ 21 ክመጽእ" ኢሎምኒ ማለት እዩ። ሰዓት ከኣ ጋርሚን ስለ ዝነበረኒ፣ ይሕብረኒ ስለ ዝነበረ፣ ምሳተኹ ግን ዋላ ሓንቲ በቃ ክዓምን ኣይከኣልኩን። ካብ ትጽቢተ ካልእ ኮይኑ ጸኒሕኒ፣ ብጣዕሚ እየ ተሓጒሰ። ልዕሊ ኩሉ እቲ ናሽናል ሪከርድ ማለት እዩ። ናሽናል ሪከርድ ክንብል ኮና ናተይ ናሽናል ሪከርድ እዩ ነይሩ። 2 ሰዓትን 28.07 እያ ነይራ። ኣነ 2 ሰዓትን 21:56 ተጉዩ። ዳርጋ ሓንቲ ሰከንድ ክተመሓይሽ ከለኻስ ማዕረ ክንደይ ኣብ ማራቶን ሞራል ዝስምዓካ ኣይኮነን። ኣነ 7 ደቂቕሲ ኣይትጽበዮን ኢኻ። ኣይትጽበዮን ኢኻ። ብጣዕሚ እዩ ከቢድ። እዋ። እቲ መሊስካ እቲኣ ኮርስ ሪከርድ 1 ደቂቕን 30 ሰከንድን እየ ኣመሓይሸ ማለት እዩ። ቅድሚ 5 ዓመት ዝነበረ ማለት እዩ። ኣብ ሓንቲ ውድድር ሰለስተ ሪከርድ ክተመሓይሽ ብጣዕሚ ይከብድ። ግን ተሰርሓኻ ዘይከኣል ስለ ዘየለ ብጣዕሚ እየ ተሓጒሰ። ስለ ዝሰራሕኩ ከዓ ብልበይ በቃ ናይ ኣምላኽ ደመስግኖ። ኦራይት። እሞ እታ መጀመርታ ናይ ዮሃና መልእኽቲ ዝተቐበልክያ ናዝሬት ካበይ እያ? ካብ ሊቪን ድያ ወይስ ካብ ካልእ? ከመይ እያ ነይራ እስኪ? መጀመርታ ካብ ሊቪን። ዋ። ራይ። እስከ በዚ ዓወት እዚ ብጣዕሚ ካብቲ ንሕና ከም ዜጋታት ኣዚና ዝተሓጎስናሉ ነገር እቲ ቅንያቱ ከዓ እቲ ኤርትራ ሲ ኣብቲ ናይ ስፖርት ብፍሉይ ክትደምቀሉ ዝቐንየት ግዜ እዩ። ስለዚ ናትካ ዓወት ከዓ ነቲ ዝነበረ ከዓ ኣህጢርዎ ማለት እዩ። ሕጂ ብጣዕሚ ፍሉይ ነገር ነይሩ ንኩሉ ነባሪ ናይዚ ሃገር፣ ከምኡ ድማ ኤርትራውያን ኣብ ወፃኢ ዝነብሩ ከዓ ብዙሕ ነገር በዚ ዓወት እዚ ብዙሕ ሓበን ኮይንና ኣዚና ኢና ከዓ ነመስግን፣ ክብረት ይሃበልና። እሞ እስከ ማሕበራዊ ገጻት ናይ ናትኪ ትጥቀምሉ መራኸቢታት ማለት እየ፣ ፌስቡክ ክኸውን ይኽእል፣ ትዊተር ገለ፣ እስከ እንታይ መልእኽታት ነይሩ ካብ ኤርትራውያን? እንታይ ደገፍ ነይሩና? እዋ እንደ ንኤርትራውያን ብጣዕሚ እዩ በቃ ሽዑ ዝዛረብዎ ኣይፈልጡን እዮም፣ ዝገብርዎ ኣይፈልጡን እዮም። ምክንያቱ ሓጎስ ማዕረ ክንደይ እዩ ክሳይ ዝገብረካ ማለት እዩ። በቃ እቲ ምስ በልኩ ወላ ሓንቲ ከምዚ ድኻም ድኻም ኮይኑ ኣይስምዖምን። ገሊኦም ይድውሉልካ፣ ገሊኦም ሜሴጅ ይፅሕፉልካ፣ ንመን ኢለ እዮም ኣነ ክሳይ ክገብር ማለት እዩ። ኣድናቆቶም ሲ ብጣዕሚ እዮም በቃ ተገሪሞም። ናዝረት ንሕናስ ኣይተፀበይናክን፣ ከምዚ መዓልቲ ሓልያ ከም ትመፅእ ንፈልጥ ነርና፣ ግን ትድንጉይና ነይራ። እቲ መዓልቲ መዓስ ከም ትመፅእ ብጣዕሚ ኢና ተሓጒስና ኢሎም ብጣዕሚ እዮም ዓወቶም፣ እቲ ዓወት ምስ ርእይዎ ብፍላይ ኣብ ሳይክል ዝነበረ ማለት እዩ። ኣነ ንባዕለ ሳይክል ክኸይድ ከሎ እንዳኸድኩ እየ ዝከታተል ነይረ ማለት እዩ። ብፍላይ መን ሽሙ ክዕወት ከሎ ሓንቲ ከምዚ መን ሄኖክ? ቪድዮ እወ ይርእዮ ነይረ። ንሓቂ ኣይተረዳእንን ኣብ ዱባይ ማለት እዩ። በቃ ከይተረዳእንስ ነብዓት ኣቢለ ማለት እዩ። ካብ ምሒር ስምዒት ዝመፀ ማለት እዩ። እሶም ከዓ ምስ ርእይዎ እቲ ናተይ ቪድዮ ናቱ ክርእይዎ ዝቐነየ ብምሉእ በቃ እቲ ዓወቶም ሲ ክቋፃፀርዎ ኣይከኣሉን፣ መግለፂ ስኢኖምሉ ማለት እዩ። ዋላ ንዓይ እቲ ኣድናቆቶም በቃ ስጋ ሕጂ እዩ ደሎ ማለት እዩ። ብሓቂ ከዓ ካብቲ ዘሐጉስ ናይ ህዝብና ኣነ ከም ጋዜጠኛ ናይ ስፖርት ወይ ከዓ ብሓፈሻ ከዓ ከም ኣካል እዚ ህዝቢ ብጣዕሚ እዚ ህዝቢ እዚ ስፖርት ሲ የስተንፍስ እዩ። ይርስሶ ኢኻ ፅቡቅ ገይሩ እዩ ዝፈልጦ። ስለዚ ነዚ ህዝቢ እዚ ዘለና ናይ ብሓቂ ምስጋና ዓብዩ። በዚ ኣጋጣሚ እዚ ከዓ ክብሪ ንህብ ከዓ ኣለና ማለት እዩ። እሞ ሕራይ ሕጂ ናብ ካልእ ሕቶ ክንከይድ ኢና። ኣብዚ ግዜ እዚ ኣብ መረብ ሰቲት ተጠርኒፍኪ ኢኺ ተብል ትዓዪ ወይ ከዓ እቲ ልምምድኪ ኩሉ ውድድራትኪ ዝካየድ ዘሎ። መረብ ሰቲት ከዓ ኣብዚ ሰዓት እዚ ንስኺ፣ ኦሎምፒካዊት ራሄል እውን ኣላ፣ ካልእ እውን ኣብ ናይ 1500 ሜትሮ እውን ዘምፃእኹማ ከዓ ኣላ፣ ብልፅቲ ዝኾነት ከዓ ከተላልየና ኢኺ ንሳ። ብዙሕ ነገር ካብዚ ይመፅእ ኣሎ። እዚ ክብል ከለኹ ከዓ ነተን ካልኦት ብሉፃት ዘፍርያ ዘለዋ ክለባት ንኽጎሲ ኢለ ኣይኮንኩን። ግን ብሓፈሻ ብዛዕባ እስኺ ኣብታ ክለብ ዘለኽዮ መጠን ግን እቲ ክለብ ኣብዚ ናይ ከምዚ ዓይነት ዕቑር ዓቕሚ በርቢሩ ንኸውፅእ ማዕረ ክንደይ ይሰርሕ ዘሎ? ካብ ዝቖመሉ ጀሚርካ እስከዚ እንታይ ኣሎ ሓፈሻዊ ሓፂር ስእሊ ክትብና ትኽእል? እወ መጀመርታ ናይ ብሓቂ ከምቲ ንፈልጦ ማለት እዩ ኣብ ስፖርት ዓለም ከምዚ ዓይነት ሰብ ብወልክዑ ዝሰርሕ ዘሎ ማለት እዩ። መረብ ሰቲት ከዓ ንሕና ተወልደ እዩ ዝምውለና ማለት እዩ። ኣነ ከባቢ ካብ 2004 ምስ መፃእኩ እየ ካብ ጋሽ ባርካ ማለት እዩ ምስኡ እየ ዘለኹ። ሰቲት ክለብ ኢልና ገሊፅና ክንዛረቦ ብጣዕሚ እዩ መግለፂ የብሉን። ንሪኦ ኣለና እቲ ዝመፅኡ ዘለዉ ዓወታት ሲ ብቀሊሉ ኣይኮነን ዝመፅእ ዘሎ ማለት እዩ። ሓደ ሰብ ብናቱ ሓጋዚ ዘይብሉ ንዓኻ ንስፖርታዊ ዝኸውን ምግብኻ ድዩ ጂምካ ድዩ ኩሉ ነገር ማለት እዩ ካብ መደቀስና ጀሚሩ እሱ ባዕሉ እዩ ዝገብረና ማለት እዩ። ስቲል ስጋ ሕጂ ኣነ ዘለኹዎ ማለት እዩ ከም ሰብ ጫማታት ክመፅእ ከሎ ከማን ተፈልየ ኣይፈልጥን። ወላ ዓባይ ኣትለት ይኸውን እምበር ነቲ ክለብ ዝግብኦ ከም ምስኦም ብሓንሳብ እየ ዝወስድ ማለት እዩ። ብድሕሪኡ ከዓ ምስ መፃእኩ እኳ ባዕለ ራሄል መፂኦም ንሪኦም ኣለና። ራሄል ንሓደ ብልፅቲ ኣትሌት ኮይና ከማን ኣብዚ ዓለም ተሸሊማ ኣላ ማለት እዩ ብክሮስ ካንትሪ። ሮዛ መፂኣ፣ ሮዛ ከዓ ንኡሽተ ኣትሌት እያ፣ ጓል 16 ዓመት እያ። ኣብ ጓል 16 ዓመት ምስ ዓበይቲ ኣትሌታት ከማን ትወዳደር ኣላ። ናይ ብሓቂ ዝገርም ነገር እዩ ማለት እዩ። ክለብ ሰቲት ክንብል ከለና እቲ ንሰርሖ ስራሕ ብጣዕሚ ከምዚ መዳሊስት ንክኸውን ንድመፅእ ዘሎ ውድድራት ከመይ ጌርና ኣብ ኦሎምፒክ ፅቡቅ ስራሕን ፅቡቅ ክሳይን ክንገብር ኢልና ኢና ንሰርሕ ማለት እዩ። ጂም ኣለና ኣብ ውሽጢ ገዛና። ከምቲ ትፈልጥዎ ከዓ ኣሰልጣኒ ብሉፅ ኣሰልጣኒ ኣለና ማለት እዩ። ከም ሰብኣይ ኮይኑ ከድንቆ ዘይኮነ ኩሉ ህዝቢ ዝፈልጦ ማለት እዩ፣ በቲ ትምህርቱ ማለት እዩ። ካብ መሰንገለ ክወፂኺ ፀገም የብልና። እወ፣ ግን ሰብ ክርድኦ ዘለዎ ማለት እዩ። ከምዚ ሰብኣይካ ስለ ዝኾነ ኢኻ ብፅቡቅ ነገር ትገልፆ ዘለኻ ዝመስሎ። እወ፣ እዚ ግን ኩሉ ሰብ ዝፈልጦ ማለት እዩ። ብሕጂ ከማን ንሕና ድሮ ጀሚርና ከማን ኣለና። ን2024 ንኦሎምፒክ እንታይ ዓይነት ውፅኢት ክነምፅእ ኢሉ እቲ መረብ ሰቲት ጀሚርዎ ኣሎ ማለት እዩ። ብፍላይ ኣብ ደቂ ኣንስትዮ ዝሰርሖ ዘሎ ስራሕ ብሕጂ ከዓ ብዙሕ ስራሕ ይፅበየና ኣሎ። ድሮ ንዓይ እቲ ንትሬንታት ኣውፅኦምሉ ኣለዎ፣ ፕሮግራም ወፂኡ ኣሎ። ካብዚ ወፂኤ ንደቀምሓረ ደ ንመንደፈራ ደ ንክረን ከይደ ኣብቲ ኣልቲቱድ ደሎታት ቦታታት ከም ዝሰርሕ ከዓ ፕሮግራም ወፂለ ኣሎ። ኣብ ስራሕ እየ ዘለኹ ማለት እዩ። ሕጂ እዚ ኩሉ ዝገብረለ ዘሎ ከዓ መረብ ሰቲት እዩ ማለት እዩ፣ ብውልቅኡ ማለት እዩ። ኣነ ግን ክብል ዝደሊ ኩሉ ግዜ ከምዚ ዓይነት ሰብ ገለ ሰባት ውስና ሰባት ከዓ ንዑ ከዓ ሓገዝ ከም ዝገብረሉ ከዓ መልእኽቲ ከሕልፈሉ እየ ዝደሊ። ኣብ ፅቡቅ ስራሕ ስለ ዘሎ ብፍላይ ኣብ ደቂ ኣንስትዮ ማለት እዩ። መረብ ሰቲት ከምቲ ንፈልጦ ትማሊ መቐበሊ ከመይ ዓይነት መቐበሊ ከም ዝነበረ ኩሉ ሰብ እዩ ተገሪምለ ማለት እዩ። ብፍላይ ደመስግኖ ልዕሊ ኩሉ ከም ዓቦ እዩ ዝርእዮ ማለት እዩ። ተወልደ ማለት ንዓይ ህይወተ ዝቐየረኒ ማለት ተወልደ እንተዘይሃለ መረብ ሰቲት እንተዘይሃለ ኣብ ከምዚ ደረጃ ይምበፃሕኩን ሃገርካ ይምፀዋዕኩን ነይረ ማለት እዩ። ብሳለኡ ከዓ ንሃለ ሃገረ ይፅውዕ ኣለኹ ኣብ ስራሕ ከም ዘለኹ ከዓ ኩሉ ሰብ ማለትስ እዚ ንኩሉ ሰብ ከመስግነሉ ንዑ ጥራይ ኣይኮንኩን ንህዝቢ ኤርትራ ማለት እዩ። ንመንግስቲ ኤርትራ ከዓ ብጣዕሚ እየ ደመስግኖ። ልዕሊ ኩሉ ከዓ ንተወልደ ማለት እዩ። ስትል ናዝረት ከም ዝዓቢ ዝገበረኒ ተወልደ እዩ ማለት እዩ። እሱ ጥዕና ጥራይ ይሃበኒ። በቃ ካብዚ ላዕሊ ፅቡቅ ውፅኢት ከምፃሉ ነቲ መረብ ሰቲትን ንሃገረኻ ማለት እዩ። ኦራይት፣ ፅቡቅ። ንሕና ኸ ነቲ ትሓስብዮ ነገርካ ምቕናዕ ምስላት ክኾንካ ንምነ ማለት እዩ። እሞ ሕጂ ኣብ ኤርትራ ወላ ኣብዚ ዓብዪ ናይ ማራቶን ናይ ኮርያ ዝነበረ ተዓዊትኪ ብዙሕ ክብረ ወሰናት ኣብኡ ስሄርኪ ናይ ሃገርናትኪ እውን ብዙሕ ነገር ብሽምኪ ቢልኪ ሰለስተ ክብረ ወሰናት ኣብ ሓደ ኣጋጣሚ ከተብል ብጣዕሚ ከቢድ ግን ከዓ ክትሓስቦ ከለኻ ኸ ኣዝዩ ዘደንቕ እዩ። ነዚ ነገር ዝኸብል ከሎ ግን ካብ ኤርትራ ዝኸደት ኣትለት እያ ነዚ ጌራቶ ዘላ። ሕጂ ናብ ናይ ኤርትራ ክንመፅእ ከለና ግን ኣብ ኤርትራ ዘለዋ ናይ ማራቶን ጎየይቲ ከዓ ኣዝየን እየን ውሑዳት። ስለዚ እንታይ ክግበር ዘለዎ? ኦሎምፒካዊት ኣትለት ናዝሬት ወልዱ ተሕልፎ መልእኽቲ እንተሎ? እወ ልክዕ፣ ኣብ ኤርትራ ከምቲ ንፈልጦ ማለት እዩ ንመጀመርታ ግዜና ከማን ኣብ ኦሎምፒክ ኣርባዕተ ሰባት ተሳቲፍና ደቂ ኣንስትዮ ማለት ሬናይ ዘይንፈልጥ ማለት እዩ። ኣብ 2020 ዝነበረ ስራሕ ብጣዕሚ ብሉፅ ስራሕ እዩ ነይሩ። ኣነ ከየመስግንኩም ክሓልፍ ኣይደልን እየ። ብፍላይ ፌደሬሽንን እቲ ኩሉ ማለት እዩ ኮሚሽን ስፖርትን ብሓባር ኮይኖም ብዛዕባ እቲ ናይ ምርጫ ናይ ኦሎምፒክ ሰሙን ሰሙን እዩ ዘካይድዎ ነይሮም። ከምኡ ከዓ ብጣዕሚ እዩ ደዕውተካ። ምክንያቱ እንታይ እዩ መን ኣትለት ኣሎ፣ ከመይ ዓይነት ኣብ ብቕዓት ኣለዎ፣ ክልተ ኣሰልጠንቲ እዮም ተመሪፆም ብሉፅ ስራሕ ስለ ዝሰርሑ ከዓ ናይ ኦሎምፒክ ከዓ ክልተ ኣርባዕተ ኣዋልድ ኮይንና ከዓ ኣቲና ማለት እዩ። ብዛዕባ ደቂ ኣንስትዮ ክዛረብ ከለኻ ብፍላይ ኣብ ማራቶን ማለት እዩ ማራቶን ክልተ ሰባት ኢና ዘለና። እቶም ክልተ ሰባት ከዓ ኣነን ኮኾብና ማለት እዩ። ኮኾብ ሕጂ ከዓ ኣብ ኢንጁሪ ስለ ዘላ ማለት እዩ ኣነ ሕጂ ወፂኤ ተወዳዲረ ማለት እዩ። ኣለዋ ብሕጂ ዝሰርሓ ዘለዋ ክንሪኦ ከለና ብዛዕባ ወላ እቲ ሰዓታትና ምስ ዓለም ብጣዕሚ ኢና ድሒርና ኣለና ናትና ሰዓት ማለት እዩ። ንሕና እቲ ዝበለፀ ንማራቶን 2:28.07 እዩ ነይሩ። ሕጂ ኢና ንሪኦ ዘለና 2:21። እዚ ከዓ ተሰራሕካ ዘይከኣል ነገር የለን። ግን ብሕጂ ዝመፃ ዘለዋ ኣትሌታት ንምንታይ ማራቶን ክንብል ከለና ማራቶን ማዕረ ክንደይ ከቢድ ምዃኑ ከዓ ክንፈልጥ ኣለና። ንምንታይ ጥር ኢልካ ምፅ ኢልካ 100 ሜትሮ ጉያይ ማራቶን ቀልጢፍካ ክትሰግር ኣይትኽእል ኢኻ። ንምንታይ ግዜ ስለ ዝወስድ ማለት እዩ። ከምዚኣ ልክዕ ናተይ ክትርእይዎ ከለኹም ኣለዋ ብሕጂ እየን ዝመፃ ዘለዋ ኣብ ስራሕ እየን ዘለዋ። እሰን ከዓ እቲ ስራሕ ከዓ ግዜ ስለ ዝወስድ ንሕና ከባቢ 10 ዓመት እየ ኣነ ኣብቲ ናይ ሓፂር ጉያይት ነይረ። ሕጂ እየ መፅአ ካብ 2017 ኣብቲ ሓፂር ጉያይት ከለኹ እንታይ ዓይነት ብቕዓት ነይርኒ እንታይ ዓይነት ውፅኢት የምፅእ ነይረ ኩሉ ሰብ ዝፈልጦ ማለት እዩ። ማራቶን ክመፅእ ከለኹ ከዓ ድሕሪ ክንደይ ኣነ ከምዚ ዓይነት ሰዓት ጉየ እሰን ካብ ድሕሪ ግዜ ከዓ ከምዚ ናተይ ሰዓት ከም ዝጉየ ከዓ ርዱእ እዩ። ኣብ ስራሕ ስለ ዘለዋ ግን ውሕዳት ስለ ዘለና እሱ ከዓ ውሒድና ኢልና ኣይኮናን ክንገድፎ። ብሓንሳብ ብሓባር ኮይንና ሰርሕና ንሕና ዝበለፀ ሰዓት ብሓባር ክትሰርሕ ከለኻ ናይ ባዕሉ ድዕውተካ ስራሕ ኣለዎ ማለት እዩ። ንምንታይ ሓባር ኮንካ ትሰርሖ ትኸስቦ መክሰብ ኣለዎ፣ ትመሃረሉ ትምህርቲ ኣሎ። ምስ ዓበይቲ ኣትሌታት ክንሰርሕ ከለና ናይ ባዕልና ሲ ብዙሕ ነገራት ትኸስበሉ ነገር ስለ ዘሎ፣ ኣለዋ። ኣብ ሕጂ ኣብ ቤት ቁፅሪ ክንሪኦ ከለና ውሕዳት ኢና ዘለና፣ ግን ኣብ ስራሕ ስለ ዘለዋ ብሓባር ኮይነን ሰሪሕና ከዓ ፅቡቅ ውፅኢት ክነምፅእ ከዓ እዚ ኩሉ ግዜ ዝዛረበሉ ኣጋጣሚታት እዩ። ንምንታይ ኣነ ክዓብያ ዝደልያ ደቂ ኣንስትዮ እዩ። ንምንታይ ከም ኣትሌት ማለት እዩ ኣብ ሓንቲ ውድድር ሰለስተ ክትወዳደር ከለኻ ከመይ ዓይነት እዩ ሞራል ዝስምዓካ? ሕጂ ኣነ በይነይ ክወዳደር ከለኹን ምሳይ ደቂ ዓደይ ከይደን ክወዳደራ ከለዋ ንዓይ ክሪኣኒ ከለዋ ሲ ንባዕለን ሞራል እዩ ዝስምዐን። ንምንታይ ኣነ ኣብ ብዙሕ ውድድራት ስለ ዝተወዳደርኩ ምስ ናዝሬት ክንወዳደር ኢና ክብላ ከለዋ ንባዕለን ውሽጣዊ ሞራል ኣሎ ማለት እዩ። ሕጂ ከምኡ ዓይነት ከዓ ስራሕ ይፅበየና ኣሎ። እዚ ስራሕ እዚ ከዓ ተረዳዲና ክሰርሕና ብዙሓት ኣዋልድ ክነፍሪ ብዙሓት ኣዋልድ ክንከውን ማለት እዩ። ከምዚ ሕጂ ንሪኦ ዘለና መረብ ሰቲት ደፍሪኦም ዘለዉ ከምኡ ዓይነት ሓበራዊ ስራሕ ስርሕና ሲ ብጣዕሚ ኣብ ደቂ ኣንስትዮ ሓያላትን ፅቡቅ ሰዓት ክጉያን ከዓ ኣነ ኩሉ ግዜ ኣብ ስራሕ ዘሎ እየ ዘሕልፈሎ ማለት እዩ። ሕራይ፣ ናዝሬት ቅድሚ 17 ዓመት ዝነበረቶ 100 ሜትሮ ክትጎይ ከላን ሕጂ ብስማኻ ብዙሕ ክብረ ወሰናት ክስንድ እንከላ እዚ ጉዕዞ እዚ ከመይ ትሪኦ? ነዚ ሓሊማቶ ትፈልጥ? ከመይ ከ ቀልጢፍዋ ድዩ ወይስ ብሓቂ ነዊሕ ዋጋ ግዜ ከፊላ ነዚ ሕጂ ረኺባቶ ዘላ ከመይ? ስለዚ ነቶም ካልኦት ራእይ ንክገብሩ ክሕግዝ ምእንቲ ኢለ እየ። እወ ልክዕ ፅቡቅ ኣለኻ። ንዓይ እዚ ዓወት እዚ፣ ከምዚ ቀልጢፍኒ ዘይኮነ ይድንጉኒ ነይሩ ከማን ብቕዓተይ ስለ ዝፈልጦ ማለት እዩ። ግን ኩሉ ግዜ እንታይ እዩ ንነብሰይ ከድንቆ ዘይኮነ ኩሉ ግዜ ኣብ ስራሕ ስለ ዘለኹ ስለ ዝርእዮ ማለት እዩ። መዓልቲ ሓልያ ከም ትመፅእ ሹር እየ ይገብር ነይረ ማለት እዩ። ኣብ ኩሉ ግዜ ኣብ ሕልመይ ዝነበረ እዩ። እዚ ከዓ ቀሊል ዋጋ ኣይኮነን ከፊለሉ ኣነ ደኺመሉ ሓሚመሉ ብጣዕሚ ከማን ወፃኢታት ደውፃእኩሉ ግዜ ነይሩ ብውልቀይ ማለት እዩ። ናይ ሕክምና ድዩ ንኩሉ ነገር ማለት እዩ። ልዕሊ ኩሉ ከዓ ናተይ ኣሰልጣኒ ማለት እዩ። ብጣዕሚ ሰሪሑ ደኺሙሉ ንዓይ ነዚ ሰዓት ከም ዝጉየ መዓልታዊ ይነግረኒ ነይሩ ማለት እዩ። ናዝሬት ከምዚ ዓይነት ኣትሌት ክትኾነ ብልፅቲ ኣትሌት ከይኮንኪ ስርሐይ ኣይገድፍን ስጋብ ዝብለኒ ግዜ ኣሎ ማለት ሲ እዚ እወ ሕጂ ክንሪኦ ከለና ከምዚ ሰብ ሕጂ እንታይ እዩ ከምዚ ዝቐልጥፈኒ ኮይኑ ይስምዖ ክኸውን ይኽእል እዩ። እዚ ግን ዋጋ ከባቢ 17 ዓመት ዝሰራሕኩሉ እዩ እዚ ዓወት መፂኡ። እዚ 17 ዓመት ከ እንታይ ዓይነት መሰናኽል ይሕሊፈ፣ እንታይ ዓይነት ፀገማት ኣጓኒፍኒ፣ እንታይ ዓይነት ስጋብ ስፖንሰር ዝወፃእኩሉ ኣሎ። 2 ዓመት ሙሉእ ስፖንሰር የብለን፣ ብደይ ስፖንሰር እዩ። ጫማ ናይ ባዕሉ ካብ ናይክ ምስ ወፃእኩ እቲ ዝበለፀ ናይክ እዩ። ንዚ ኸ ስፖንሰር ዘይብልካ ክትጉየ ከለኻ ኸ እንታይ እዩ ዝስምዓካ? እንታይ ዓይነት ኣትሌት ሕጂ ክኸውን ኢልካ ትሓስቦ ከለኻ ማለት እዩ። እዚ ኣነ ቀሊል መስዋእቲ ኣይኮነን ከፊለሉ ማለት እዩ። ብጣዕሚ እየ ከማን ደኺመሉ፣ ሓሚመሉ፣ ተቐንዝየ ነዚ ዓወት ኣምፅእዮ ማለት እዩ። ሕጂ ሰብ ከምዚ ሓንቲ መዓልቲ ፈቲንካሲ እቲ ዓወት እንተዘይረኸብካስ ክትገድፎ ኢኻ ትደሊ። እሱ ኣይኮነን፣ ዋጋ ክትኸፍለሉ ኣለካ ናይ ሓደ ነገር ማለት እዩ። ንክትበፅሖ ነገር ዋጋ ክትኸፍለሉ ኣለካ። እዚ ንዓይ ከምዚ ደንጉይኒ ከማን ነይሩ፣ ግዜ እዩ ወሲዱ። እቶም ኣትሌታት ንዓይ ዝፈልጡኒ ኣትሌታት ማለት እዩ፣ ከምቲ ንስኺ ትሰርሕዮ ሲ ብጣዕሚ ኢኺ ደንጉይኺ ናዝሬት፣ መዓልቲ ሓልያ ክትመፅእ እያ ይብሎም ነይረ ማለት እዩ። መዓልቲ ሓልያ ኸ መፅያ፣ ልዕሊ ኩሉ ካ ሰብኣየ እዚ ኩሉ ስራሕ ደብለለይ ማለት እዩ። ብጣዕሚ እየ ደመስግኖ ንዑ። ፅቡቅ ስራሕ ይፅበዮ፣ ፅቡቅ ብሕጂ ዝፅበየና ዘሎ ስራሕ ህዝብን መንግስቲ ኸን ዝፅበየካ ዘሎ ስራሕ ካ ብዙሕ ስራሕ ስለ ዘሎ በቃ ፅቡቅ ስራሕ ሰሪሑ ካ ካብዚ ዝሓሸ ደረጃ ከምፅእ ማለት እዩ። ሕራይ። እሞ ሕቶና ክንውዲእና ወይ ካብ መደብና ኣብዚ ክንዓጹ ኢና። ቅድሚ ምዕጻወይ ግን እስኪ ናዝሬት በዚ ዝረኸበቶ ዓጊባ ድያ? እንታይ ናይ ሕጂ ዘሎ ናይ መጻኢ መደባ? ብልክዕ ዓጊበሉ እየ። ኩሉ ግዜ ናይ ኣምላክካ ትመስግኖ ኣለካ። ኩሉ ግዜ ጽቡቕ ነገር ብሓንሳብ ኣይትረኽቦን ኢኻ፣ ሕማቕ ነገር ከኣ ብሓንሳብ ኣየጓንፈካን እዩ ማለት እዩ። እቲ ዘሕለፍኮ ህይወት ስለ ዝርእዮ ኣምላክ መስገን ብሰላም መወደኢ ጥራይ ይኣክል ማለትስ እቲ ዓወት ምስ ጥዕና እንተሎ ከም ዝመጽእ ስለ ዝፈልጥ ማለት እዩ። ካብኡ ሓሊፈ ከኣ ንመጻኢ ዝጽበየኒ ዘሎ ናይ ወርልድ ሻምፒዮንሺፕ እዩ። ሕጂ ንፈልጦ ማለት እዩ። ድሕሪ 3 ወርሒ ኣብ ኣሜሪካ ዘካይድ ማለት እዩ። እሱ ከቢድ ስራሕ እዩ ዝጽበየኒ ዘሎ። ድሮ ፕሮግራም ተወጺኡ ሲ ኣብ ክሳይ ዘለኹ ማለት እዩ። ዕረፍተይ ወዲኤ ሕጂ ካብ ጽባሕ ክጅምር እየ ማለት እዩ። ጽቡቕ ውጽኢትን ጽቡቕ ደረጃን ልዕሊ ኩሉ ጀረጃይ ከመሓይሾ ማለት እዩ። ክጽዕር እየ። እድመን ጥዕናን ይሃበኒ ማለት እዩ። ኣሜን። ልዕሊ ኩሉ ካኣ ነቶም ኣካየድቲ ስፖርቲ፣ መወልቲ መረብ ሰቲት ከየመስግንኩም ክሓልፍ ኣይደልን እየ። በሳልኦም እየ ኣብዚ ጀረጃ በጺሐ። ወላ 10 ግዜ ዳ ይድከም እምበር ናይ ኩላትና ስራሕ እዩ እዚ ማለት እዩ። ደጊመ ካኣ ንሰብኣየ ማለት እዩ። እሱ እንተዘይሐለወ እዚ ኣብዚ ጀረጃ ኣይምበጻሕኩን። ብጣዕሚ ናይ ብሓቂ፣ ልዕሊ ኩሉ ንዓይ እቲ ጸገም ካጓንፈኒ ከሎ ኣጆኺ ናዝረት ስለ ዝብለኒ ማለት እዩ። ኩሉ ግዜ ኣብ ጎነይ ስለ ዘሎ ማለት እዩ። ነቲ ጸገማት ዘጓንፈና ንዑ ኩሉ ስዒርናስ ኣብ ጽቡቕ ሰዓት ናብ ዝበለጸ ሰዓት መጺና ኣለና። ሰብ ከኣ ካልእ እዩ ክጽበየኒ። ኣነ ኣብ ስራሕ እየ ዘለኹ፣ ምኽንያቱ ንሎማዓንቲ ውድድር ጥራይ ኣይኮናን ክንሪኦ ማለት እዩ። ዝመጽእ ዘሎ ውድድራት ቀለልቲ ውድድራት ኣይኮነን። ከም ሕጂ ንዓይ ብዙሕ እድላት እዩ ተኸፊትለ ዘሎ። እቲ ዝፈልጦስ ህዝቢ ማለት እዩ ክገልጸሎም ክኽእል ኣለኒ እንታይ ምዃኑ ማለት እዩ። ኣብ ሜጀር ማራቶን ተራእዩ ኣይፈልጥን፣ ደቂ ኣንስትዮ ማለት እዩ። ጉይና ኣይንፈልጥና፣ ነብያት እያ ዝበለጸት ንማራቶን ጉያይት ንኤርትራ ማለት እዩ። ሕጂ 21 ስለ ዝጉየእኩ ንዓይ ንምንታይ እድመ ረኺበ ኣለኹ ማለት እዩ። ኣብ ለንደን ማራቶን ድየ ክኣቱ፣ ኣብ ቦስቶን ማራቶን ድዩ፣ ኣብ ኒውዮርክ ማራቶን ድዩ፣ ሕጂ ምስ ግዜ ሰዓተይ እንዳመሓሽኩ ክኸይድ ከለኹ እድመ ረኺበ ኣብኡታት ክኣቱ እየ። እቲ ናይ ስፖንሰር ከ ኣብ ዛረባታት እየ ዘለኹ፣ ኣብ ናይክ ድየ፣ ኣብ ካልእ ድየ ክኣቱ፣ ሕጂ ኣብ እቲ እድል ተኸፈተለ ማለት እዩ። ብዓ ድመጽእ ማለት እዩ። ነዚኣ 21 ብዙሕ ነገራት ስለ ዝጽበየኒ ዘሎ ኣብ ስራሕ ኣለኹ፣ ክሰርሕ እየ። ብሕጂ ከኣ ጽቡቕ ድመጽእ ዘሎ ውድድራት ከኣ ብሰላምን ብጥዕናን የጽንሓኒ፣ ጽቡቕ ውጽኢት ከኣ ነዚ ሃገር ከምጻሉ ማለት እዩ። ኣራይ። ኣዚና ኢና ነመስግን ኦሎምፒካዊት ኣትለት ናዝሬት ወልዱ፣ በዚ ኣብ ዴጉ ማራቶን 2022 ኣብ ሃገረ ደቡብ ኮርያ ዝተኻየደ ውድድር ተዓዊትኪ፣ ብዙሕ ክብረ ወሰናት እውን ብስምኪ ኣብታ ሃገርን ኣብዛ ሃገርን ብዙሕ ነገራት ጽሒፍኪ ምህላውኪ፣ ንሕና ኸኣ ከም ጋዜጠኛታት እንቋዕ ባህ በለኪ ንብል። ነቲ ዝተመዝገበ ነገር ከኣ ንሕና ሰኒና ናብ ህዝቢ ክነብጽሕ ብጣዕሚ ከምዚ ንዓይ ከም ዓቢ ነገር ኢለ እየ ዝሪኦ። ንኹላቶም መሳርሕተይ ከኣ። ስለዚ ተስፋ ገብር ካብ ዝመጽእ ዘሎ ውድድራት ኩሉ እናተኸታተልና ንህዝቢ እቲ ዘድልዮ ዝበለ ሓበሬታታት ከኣ ክንምግብ ብስመይ ብስም መሳርሕተይን ቃል ንኣቱ። ስለ ግዜኺ፣ ካብቲ ናይ ዕረፍቲ ግዜኺ ኢና ተጫሪትና ናብዚ ስቱድዮ ዓዲምና ብዛዕባ እቲ ዝነበረ ውዕሎን ካልእን መብርሂ ክትህብና ሓቲትና። ደጊመ ቀንየለይ፣ ክብረት ሃበለይ። ገንዘብካ፣ thank you። ክቡራት ተዓዘብቲ፣ ንሎሚ ዝተዳለወ መደብ ዘተ ስፖርት ኣብዚ ይፍጸም ኣሎ። ክትከታተሉ ዝጸናሕኩም ምሳይ ጋሻ ሓቢራ ዝጸንሐት ኦሎምፒካዊት ኣትለት ናዝሬት ወልዱ እያ። ኦሎምፒካዊት ኣትለት ናዝሬት ወልዱ ኣብ ዴጉ 2022 ናይ ማራቶን ኣብ ሃገር ደቡብ ኮርያ ዝተኣንገደ ብምዕዋት ንሃገራ ንህዝባን ኣጸዊዓ ዝተመልሰት ኣብነታዊት ብልጽቲ ዝኾነ ዜጋ እያ። ስለዚ ተስፋ ገብር ካብ ኩሉ ነገር ዓጊብኩም ክትኮኑ። ዝመጽእ ዘሎ ሰሙን ብኻልእ ትሕዝቶ መደብ ዘተ ስፖርት ክንራኸብ ኢና። ክሳብ ሽዑ ግን መደብ ለሰ ስፖርት ይቕጽል። ብወገነይ ሰላም።